ኣርእስተ ዜና። ፕሮጀክት ጎዴ ብመሰረት ዝተተሓዘሉ ትልሚ ይጓዓዝ ምህላዉ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ሜላ ኣነባብራ ነበርቲ ከተማ ንምቕያርን ባህሊ ምፍራይ ንምዕባይን ጸጋታት ሌማት ዓብዪ ኣበርክቶ ከም ዘለዎም ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኢትዮጵያ ሉዓላውነት ዳታ ብናይ ዓርሳ ዓቕሚ ንምምራሕ ዘኽእል ስራሕ ኣብ ዝተፈላለዩ ትካላት ኣጠናኺራ ምስራሕ ከም እትርከብ ተገሊጹ። ዕለተ ሰንበት 9 ግንቦት 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ህንጸት ጎዴ ፋብሪካ ዘበናዊ ድኹዒ ንምፍጻም ዘሎ ቁርጸኝነት ምትሕብባርን ብዘርኢ ኩነታት ኣብ ዝተፈላለዩ ክፍልታት እቲ ፕሮጀክት ዘለዉ ህንጸታት ብመሰረት ትልምና ይጓዓዙ ኣለዉ ክብሉ ቀዳማይ ሚኒስትር ኣብይ ኣሕመድ ተዛሪቦም። ኣብ ዝሓለፈ ዓመት ነሓሰ ምስ ዳንጎቴ ግሩፕ ብምዃን ኣብ ዓመት 3 ሚልዮን ሜትሪክ ቶን ዩርያ ዘበናዊ ድኹዒ ናይ ምፍራይ ዓቕሚ ዘለዎ ፋብሪካ ንምጥያሽ ምስ መዳርግቲ ኣካላት ስምምዕ ከም ዝተገብረ እቶም ቀዳማይ ሚኒስትር ኣዘኻኺሮም። ኣብዚ ተታሒዙ ዝርከብ ዓመት ወርሒ ጥቅምቲ ድማ ናይቲ ፕሮጀክት ህንጸት ብዕሊ ከም ዝተጀመረ ጠቒሶም። እዚ ስራሕ ካብ ህንጸት መሰረተ ልምዓት ንላዕሊ እዩ ዝበሉ ቀዳማይ ሚኒስትር ኣብይ፣ ኣብ ኢትዮጵያ ትራንስፎርሜሽን ሕርሻ፣ ሉዓላውነት ምግቢ፣ ምዕባለ ኢንዱስትሪን ብቁጠባ ዓርስኻ ናይ ምኽኣል ጻዕሪን ስትራቴጂካዊ ረብሓ ዘለዎ ኢንቨስትመንት ምዃኑ ኣስሚሮምሉ። እቲ ፋብሪካ ዘበናዊ ድኹዒ ኣብ ዝዛዘመሉ እዋን ናይ ውሽጢ ዓዲ ናይ ምፍራይ ዓቕሚ የጎልብት፣ ካብ ወጻኢ ኣብ ዝኣቱ ዘበናዊ ድኹዒ ዘሎ ጽግዕተኝነት ይንኪ፣ ብሚልዮናት ዝቑጸሩ ሓረስቶት ይድግፍ፣ ንኢንቨስትመንትን ፈጠራ ዕድል ስራሕን ሓደሽቲ ዕድላት ይኸፍት ኢሎም። ሎሚ ንግሆ ምስ ኣሊኮ ዳንጎቴ ብምዃን ኣብ ጎዴ ተረኺበ እቲ ስራሕ ዝበጽሐሉ ብርኪ ንምግምጋም ናይቲ ፕሮጀክት ስራሕ ርእየ። ኣብ መላእ ናይቲ ፕሮጀክት ስፍራ ዝረአ ናይ ስራሕ ከይዲ ሰለጤን ዝተባባዕ እዩ። እዚ ድማ ገዚፍን ኣዝዩ ዝጠቅምን ሃገራዊ ፕሮጀክት ንምፍጻም ዘሎ ቁርጸኝነትን ምትሕብባርን ብዘርኢ ኩነታት ኣብ ዝተፈላለዩ ናይቲ ፕሮጀክት ክፍልታት ዘለዉ ህንጸት ብመሰረት ትልምና ይጓዓዙ ኣለዉ ብምባል ቀዳማይ ሚኒስትር ኣብይ ኣሕመድ መልእኽቶም ኣመሓላሊፎም። ድሕሪ ዝሓጸር መሰጋገሪት ክንራኸብ ኢና። ቀዳማይ ሚኒስትር ኣብይ ኣሕመድን ጉጅለ ልኡኾምን ፕሮጀክታት ህንጸት ጎዴ ዘለውሉ ከይዲ ንምዕዛብ ኣብ ጎዴ እንትበጽሑ ዝተገብረሎም ኣቀባብላ፣ ከምኡ ድማ ንሶም ንኣሊኮ ዳንጎቴ ዝገበርሉ ኣቀባብላ ዘርኢ ምስሊ ኢና እናተኸታተልና ጸኒሕና። ዜናዊ መሰናድኦታትና ይቕጽሉ ኣለዉ። ሜላ ኣነባብራ ነበርቲ ከተማ ንምቕያርን ባህሊ ምፍራይ ንምዕባይን ጸጋታት ሌማት ዓብዪ ኣበርክቶ ከም ዘለዎ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ሜላ ኣነባብራ ነበርቲ ከተማ ንምቕያርን ባህሊ ምፍራይን ንምዕባይን ጸጋታት ሌማት ዓብዪ ኣበርክቶ ኣለዎም ክብሉ እቶም ምክትል ቀዳማይ ሚኒስትር ኣረዲኦም። እቶም ምክትል ቀዳማይ ሚኒስትር ኣብ ከተማ ሃረር እናተሰለጡ ዝርከቡ ስራሕቲ መዓር፣ ጸባን ምርባሕ ደርሁን ጸጋታት ሌማት ተዘዋዊሮም ተዓዚቦም። ኣብታ ከተማ በቲ መርሃ ግብሪ ብውልቀ ሰባትን ብደረጃ መንግስትን ሼዳት ብምህናጽ ምጥያሽ ስራሕቲ መዓር፣ ጸባ፣ እንቋቑሖን ዓሳን መንደራት ብሰፊሑ ይስራሕ ከም ዘሎ ገሊጾም። ከም ሃገር ስርዓት ኣመጋግባና ካብ መሰረቱ ንምቕያርን ብምግቢ ዓርስኻ ንምኽኣልን ዓብዪ ትርጉም ዘለዎ እዩ። እዚ ተግባር ተጠናኺሩ ዝቕጽል እዩ ክብሉ እቶም ምክትል ቀዳማይ ሚኒስትር ተዛሪቦም። ብተወሳኺ እውን ኣብ ምጥያሽ ዓሌት እንስሳታት፣ ደርሁን ዓሳን ከምኡ እውን ኣብ መቀነባበሪታት ቀለብ እንስሳ መኖን ፍሉይ ትኹረት ተዋሂብዎ እናተሰርሐሉ ከም ዝርከብ ምክትል ቀዳማይ ሚኒስትር ተመስገን ጥሩነህ ኣፍሊጦም። ኣብ ዝሓለፉ ዓመታት ለውጢ ዝተመዝገቡ ዓወታት ልምዓት ብዝበለፀ ንምጥንኻር ብትግሃት ክንሰርሕ ኢና ክብሉ ርእሰ ምምሕዳር ክልል ዓፋር ኣይተ ኣወል ኣርባ ገሊፆም። ኣብ ዝሓለፉ ዓመታት ለውጢ እቲ ፓርቲ ዘመዝገቦም ዓውደ ብዙሕ ዓወታት ልምዓት ብዝበለፀ ብምጥንኻር ኩለመዳያዊ ተረባሕነት ህዝብና ንምርግጋፅ ብተበግሶን ትግሃትን ክንሰርሕ ኢና ክብሉ ርእሰ ምምሕዳር ክልል ዓፋር ኣይተ ኣወል ኣርባ ሓቢሮም። ፓርቲ ብልጽግና ኣብ ከተማ ሰመራ ኣባላቱን ደገፍቱን ኣብ ዝተረኸብሉ ናይ ምረጹኒ ጎስጓስ ኣካይዱ። ኣብቲ ዕለት ዝተረኸቡ ርእሰ ምምሕዳር ክልል ዓፋርን ኣባል ፈጻሚ ስራሕ እቲ ፓርቲን ኣወል ኣርባ ከም ዝበልዎ፣ እቲ ፓርቲ ሕቶ ልምዓት ህዝቢ ዓፋር ክምልስ ክኢሉ እዩ። ኣብ ዝሓለፉ ዓመታት ለውጢ እቲ ፓርቲ ዘመዝገቦም ዓውደ ብዙሕ ዓወታት ልምዓት ብዝበለጸ ብምጥንኻር ኩለመዳያዊ ተረባሕነት ህዝብና ንምርግጋጽ ብተበግሶን ትግሃትን ክንሰርሕ ኢና ኢሎም። መገዲ ኣየር ኢትዮጵያ ብኣገልግሎት ካርጎ፣ ኣቪዬሽን ስልጠናን ካልኦት ዓውድታት መርኣያ ዝኸውን ተግባር ይካየድ ምህላው ዋና ኣፈጻሚ ስራሕ እቲ ግሩፕ ኣይተ መስፍን ጣሰው ገሊጾም። እቲ መገዲ ኣየር ዝተመስረተሉ መበል 80 ዓመት ምኽንያት ብምግባር ዝተሰናደአ ናይ 8 ኪሎ ሜትሮ ጉያ ተኻይዱ። ኣይተ መስፍን ጣሰው እቲ መገዲ ኣየር ብዝሰርሖም ስራሕቲ ኣብ ኣፍሪቃ ቀዳማይን ግዙፍን መገዲ ኣየር ክኸውን ክኢሉ ኢሎም። እቲ መገዲ ኣየር ብዝገብሮ ተኸታታሊ ምዕባለ ናይ ዓለም ዘበናዊ ቴክኖሎጂ ዘካተቱ ዝተፈላለዩ ናይ ቦይንግ፣ ኤርባስን ካልኦት ነፈርቲን በዓል ዋና ምዃን ከም ዝኸኣለ እውን ተዛሪቦም። ኣብዚ ሕዚ እዋን ልዕሊ 145 ዓለም ለኸ መብፅሒታት ከም ዘለውዎ ብምግላፅ መገዲ ኣየር ኢትዮጵያ መርኣያ ዝኸውን ተግባር ይካየድ ኣሎ ኢሎም። ምምሕዳር ከተማ ኣዲስ ኣበባ ኣብ 2018 ዓመተ ምህረት መበል ሻውዓይ ዙር ኣብ ኩለን ክፍላተ ከተማታት ዘሰልጠኖም 12,000 ምልምል ኣባላት ሰራዊት ሰላም ሎሚ ኣመሪቑ። ሓላፊ ቢሮ ሰላምን ጸጥታን እታ ከተማ ሊድያ ግርማ ብክልሰ ሓሳብን ወተሃደራዊ ዓውድን ዝሰልጠኑ ተመረቕቲ ኣብታ ከተማ ዝካየዱ ዘለዉ ስራሕቲ ልምዓት ብዘላቕነት ንምርግጋጽን ሰላም ንምጽናዕን ወሳኒ ግደ ክህልዎም ኢለን። ክሳብ ሕዚ ኣብታ ከተማ 44,000 ሰልጠንቲ ተመሪቖም ናብ ስራሕ ንክዋፈሩ ከም ዝተገብረ እውን ተዛሪበን። በዚ ድማ ውፅኢት ከም ዝተረኸበ ኣብሪሀን። ሎሚ ዝተኻየደ መርሃ ግብሪ ምረቓ መበል ሻውዓይ ሓፈሻዊ ምርጫ ዕዉት ብዝኾነ መገዲ ንክካየድ ካብ ዝገብሩ ወሰንቲ ምድላዋት ሓደ ከም ዝኾነ ሓቢረን። ኣብ ምክትታል መኣዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ኢትዮጵያ ጉዕዞ ዲጂታል ኢንፎርሜሽን እናሳለጠት ኣብ ትርከበሉ እዋን ሉዓላውነት ዳታ ምርግጋጽ ጉዳይ ህልውና ከም ዝኾነ ተገሊጹ። ኢትዮጵያ ሃገራዊ ኣረኣእያ መሰረት ዝገበሩ መሰረተ ልምዓት ቴክኖሎጂ ብምህናጽን ሉዓላውነት ዳታ ብናይ ዓርሲ ዓቕሚ ንምምራሕ ዘኽእል ስራሕ ኣብ ዝተፈላለዩ ትካላት ኣጠናኺራ ኣብ ምስራሕ ከም እትርከብ እውን ተሓቢሩ። ድሉ ፈቀደን ዘዋደዶ ጸብጻብ ደሃብ ያሲን። ኢትዮጵያ ኣብ ታሪኻ ወረርቲ ወጻኢ መኪታ ነጻነታን ሉዓላውነት ድንበራን ዘኽበረት ሃገር እያ። ኮይኑ ግና ሎሚ ኣብ መበል 21 ክፍለ ዘበን ኲናትን ወራራን መልክዖም ቀይሮም እዮም። እቲ ሓዱሽ ሜዳ ኲናት ዝረኣይ ዶብ የብሉን። መሳርሒ ኲናት እውን ታንክን ጠያይትን ዘይኮነስ መረዳእታ ዜጋታትን ዳታን ኮይኑ እዩ። ሕድሕድ መልእኽቲ፣ ሕድሕድ ዕድጊት ቁጠባን መረዳእታ ዜጋታትን ኣበይ ከም ዝቕመጥ፣ ብመን ኢድ ከም ዝመሓደር ዝብል ሕቶ ናይ ቀጻሊት ኢትዮጵያ ዕድል ዝውስን ሉዓላውነት ዲጂታል ሓዱሽ ሓጹር ኮይኑ እዩ። ነዚ ቀዲማ ዝተረድአት ኢትዮጵያ ሃገራዊ ኣረኣእያ መሰረት ዝገበሩ መሰረተ ልምዓት ቴክኖሎጂ ብምህናጽ ዲጂታል ኢኮኖሚ ብናይ ዓርስኻ ዓቕሚ ንምምራሕ ዘኽእል ስራሕ ኣብ ዝተፈላለዩ ትካላት እናሰርሐት ትርከብ። ቀደም ሲል በማኑዋል ወይ ደግሞ ቅድም ክብል ኣብ ካርታ ወረቐት ብምስንዳእ፣ ጣብያታት መእከቢ መረዳእታ ብኢድ ሰብ ብምስኣልን ብምኽላልን ኢና ንሰርሕ ነይርና። ነዚ ናብ ኮምፒውተር ደጊፍና ንምስራሕ ዝጀመርናዮም። ሕዚ ድማ ናብ ሳትላይት መረዳእታ ከም ፍልፍል መረዳእታ እናተጠቐምና ንርከብ። ሳተላይት መረጃዎችን እንደ መረጃ ምንጭ እየተጠቀምን እንገኛለን። ሉዓላውነት ዳታ ማለት ኣብ ዜጋታት ሓንቲ ሃገር፣ ትካላትን መንግስትን ዝፍልፈሉ መረዳእታታት ኣብ ቁጽጽር ናይ ምውዓል መሰል እዩ። ቅድም ክብል ሉዓላውነት ሃገራት ብዶብ፣ ብሰራዊትን ብሰንደቕ ዕላማ ይግለጽ ነይሩ። ሎሚ ግና ሉዓላውነት ዳታ ቀንዲ ዓንዲ ሑቐ ሉዓላውነት ሃገር ብምዃኑ ዘበን ብዝጠልቦ መልክዕ ብናይ ዓርስኻ ዓቕሚ ምስራሕ ግድን ኮይኑ ኣሎ። አንደኛ በራስ አቅም ግን ዓለም አቀፍ ደረጃውን የጠበቀ ተናባቢነትን መሰረት ያደረገ። ቀዳማይ ብናይ ዓርሲ ዓቕሚ ግና ዓለም ለኸ ደረጃኡ ብዝሓለወ ተናባብነት መሰረት ዝገበረ፣ ሳይንስ መሰረት ዝገበረ ግና ሃገር ንገልጸሉ ብምዃኑ ንኻሊእ መዘወሪ ነጻነት ፖሊሲ ንመግፈፊ መሳርሒ መውዓሊ ብዘይከኣለሉ ኣግባብ ብዓቕሚ ሃገር ምልማዕ ምኽኣል ማለት እዩ። ሉዓላውነት መረዳእታ ምርግጋጽ እንትንብል ከለና። ሉዓላዊነት ማረጋገጥ ስንል። ኢትዮጵያ ነዚ ስግኣታ ቀዲማ ብምርዳእ ሉዓላውነት ዲጂታል ንምሕላው ስትራቴጂካዊ ስጉምትታት ምውሳድ ጀሚራ ኣላ። ብሄራዊ ማእኸላት ዳታ ምህናጾምን ውልቃዊ መረዳእታ ዜጋታት ብምሕላው ኣተሓሕዛ ዳታ ብዳታ ንምግዳብ ማዕቐፋት ፖሊሲ ምስንድኦም ሃገራዊ ኣረኣእያ ዘማእኸለ ስነ ምህዳር ዲጂታል ንምፍጣር መሰል ኣንቢሩ እዩ። ማንኛውም ሰው መረጃ ወደ ኮምፒውተሩ መገልበጥ ሳያስፈልገው። ዝኾነ ሰብ መረዳእታ ናብ ኮምፒውተሩ ምግልባጥ ከየድለዮ ኣብ ሰርቨር እናሃለወ ዝተፈላለዩ ኣናሊሲስ ሰሪሑ ኣብኡ ነቲ መረዳእታ ሴቭ ገይሩ ዝወፀሉ ኣማራፂ ሰሪሕና ኢና። እቲ ኣካቢ መረዳእታ እውን ኣብቲ ቦታ ብዛዕባ ምህላሁ ኣብዚ ኮይንና ንከታተለሉ ሲስተም ወይ ስርዓት ዘርጊሕና ኢና። የምናደርግበት ሲስተሞች ዘርግተናል ማለት ነው። ኢትዮጵያ ብሉዓላውነት ዳታን ብህንፀት መሰረተ ልምዓት ዲጂታል ብብርኪ ኣፍሪካ ጠመተ ዝስሕቡ ስጉምትታት ኣብ ምውሳድ ትርከብ። ቅድሚ ሒደት ዓመታት በቲ ዓውዲ ካብ ምብራቕ ኣፍሪካ ትስማዕ ኢትዮጵያ ብናይ ባዕላ ዓቕሚ ካብ ጽግዕተኝነት ቴክኖሎጂ ተሳጊራ ሉዓላውነት ዳታ ብምርግጋጽ ነዛ ኣህጉር ግንባር ቀደም ትኾነሉ መንገዲ እናርአየት ትርከብ። እንግዲህ ከኛም አልፈን ለምሳሌ ሌሎች የአፍሪካ ሀገራት ካባና ሓሊፍና ካልኦት ሃገራት ኣፍሪካ ናባና እናመጹ ስልጠና እናወሰዱ እዮም። ኣብዚ ስራሕ ዝተሳተፉ ኢትዮጵያውያን ሰብ ሞያና ስልጠና እናሃብዎም ይርከቡ። ነዚ ዓቕሚ ድማ ዝበለጸ ንምጉልባት ትካላዊ ዘላቒ ዓቕሚ ንምፍጣር ሰፋሕቲ ስራሕቲ እናሰራሕና ንርከብ። ዘላቂ አቅም ለማድረግ በእኛም በኩል ሰፊ ስራዎች እየሰራን ነው። ተጋድሎ ቀዳሞት ኣያታት ሃገርን ህዝብን ካብ ወረርቲ ምክልኻል እዩ ነይሩ። ናይዚ ሕዚ ወለዶ ቃልሲ ድማ ካብዚ ሓሊፉ ኣሰር ዲጂታል ሃገርን መረዳእታታትን ካብ ባዕዳዊ መግዛእቲ ዲጂታል ምክልኻል እዩ። ሉዓላውነት ዳታ ምርግጋጽ ጽባሕ ንትህነጽ ምዕብልቲ ሃገር መሰረት ምንባር እዩ። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፕሮጀክትታት ጎዴ ብመሰረት ዝተተሓዘሉ ትልሚ ይጓዓዝ ምህላው ቀዳማይ ሚኒስትር ኣብይ ኣሕመድ ተዛሪቦም። ሜላ ኣነባብራ ነበርቲ ከተማ ንምቕያርን ባህሊ ምፍራይ ንምዕባይን ጸጋታት ሌማት ዓብዪ ኣበርክቶ ከም ዘለዎም ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኢትዮጵያ ሉዓላውነት ዳታ ብናይ ዓርሲ ዓቕሚ ንምምራሕ ዘኽእል ስራሕ ኣብ ዝተፈላለዩ ትካላት ኣጠናኺራ ብምስራሕ ከም ትርከብ ተገሊጹ። ንሎሚ ሰንበት 9 ግንቦት 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሎ ምስ ሰብ ሞያ ስቱድዮ ሓቢረኩም ነይረ። ምስ ተረፉ ምድላዋት ሰናይ ግዜ ንክኾነልኩም ትምኒትና እዩ።